ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ነዳይ ናይ ልቡ ዘርእስታ ሓጻር ዛንታ ሒዝናልኩም ክንቀርብ ኢና። ሰናይ ምክትታል። ሲኔማ ሰመረ። ናብታ ኣብ ኣተኩሮ ኣትያ ናብ ሰሌዳ ትጥምት ዝነበረት ጓል ክፍለይ ቅድሚ ምኻደይ፣ ሚሊ ወዲ ሰፈረይ ናይ ብርዒ እባ ጸሓፍለይ ኢሉ ወጠጥ ክብለኒ፣ ኣነ ድማ ኣይጽሕፈልካን እየ ክብሎ ክካታዕ እየ ጸኒሐ። ምስኡ እናንጸርጸርኩ እየ ድማ ናብታ ንበይና ምስ ጽምዋ ትቃለስ ዝነበረት ፌሩዝ ከይደ ኮፍ ዝበልኩ። ከም ባህረይ ብውዕውዕ መንፈስ ቀሪበ ካብታ ኣትያቶ ዝነበረት ባሕሪ ትዝታ ከውጽኣ ፈተንኩ። ፌሩዝ ግና ካብቲ ዝጠሓለቶ ሓሳብ ብቐሊሉ ክትወጽእ ስለ ዘይከኣለት፣ ደብዛዝ ፍሽኽታ ለጊሳትለይ ጥራይ ናብ ዝነበረቶ ተመልሰት። ፌሩዝ ደኣ ደሓን ዲኺ ሎማዓንቲ? ንቡር ኩነት ስለ ዘይረኣኹላ ህድእ ኢለ ተወከስክዋ። በቲ ዘንጸባርቖ ባህሪ ሰባት ከም መስሓቕን ተዋዛይትን እምበር ልቢ ንልቢ ዘዕልል ኮይኑ ስለ ዘይስምዖም፣ ፌሩዝ እውን ካባይ ዝኾነ ዕቱብ ነገር ዝተጸበየት ኣይትመስልን። እቲ ዝን ዘበላ ነገር ንኽትነግረኒ ዝተሰከፈት ትመስል ድማ ነበረት። እንደገና ብልዙብ ቃላት ምስ ሓተትክዋ፣ በቲ ሓደ ወገን ዓቲበ ስለ ዝሓተትክዋ ፍኹስ ዝበላ ትመስል፣ በቲ ካልእ ወገን ድማ ብእትፈልጦ ባህረይ ምናልባት ከም ዋዛ ከይወስዶ ግዲ ሰጊኣ፣ ወላ ሓንቲ ኣይኮንኩን። ኣዕነነየት። ፌሩዘይ፣ ደሓን፣ ጸገምኪ ትንገርኒ። እንተ ወሓደ ግን ነታ ትኣምንያ መሓዛኺ ኣካፍልያ። ምኽንያቱ ንዓይ ኣይትፈልጥንን ኢኺ። ክጠራጠር እውን ባህርያዊ እዩ። ሓንቲ ግን ክነግረኪ፣ ኣብ ልብኺ ዋላ ሓንቲ ሕርኽርኽ ዝብል ነገር ኣይትዕቆሪ። ንሰባት እንተ ዘይነጊርኪ ድማ ኣብ ዲያርኺ ስፍርዮ። ሓደራ። ከም ኣመለይ ኣብ ኣፈይ ዝጸንሓኒ፣ ግን ከኣ ከም ምኽሪ ይኸውን ኢለ ዝሓሰብክዎ ሓሳብ ወስ ኣቢለላ፣ ኣብቲ ክላስ ምጽላለይ ቀጸልኩ። ኩነታት ፌሩዝ ግን ካብ ኣእምሮይ ኣይወጸን። ብሰንካየ ድማ ንበይነይ ክፈላሰፍ ዝጀመርኩ። ኣብ ህይወት እቶም ኣብ ዝኾነ ይኹን እዋን ውዕዋዓት ኮይና ንረአስ፣ ዝያዳ ዘለና ጾር ንምርጋፍ ኢልና ንገብሮ ከም ዝኾነ መን ይርድኣልና? ድማ በልኩ ባዕለይ ንባዕለይ። ኣብ ዕረፍቲ ምስቲ ኔውነጀው ክብሎ ዝጸናሕኩ ሙቐት ሳዋ ተደሚርዎ ኣካላተይ ምስ ረሰነ፣ ኣብ ሰደቓ ኮፍ ኢለ ቀንጠመንጢ ይሓስብ ነበርኩ። ገለ ብዛዕባ ትምህርቲ ዝዘራረቡን ካልእ ዕላል ዝኸፈቱን ደቂ ክላስና ጉጅል ጉጅል ኢሎም ነበሩ። ፌሩዝ እንተስ ነቲ ብሓሳብ ዘዕረባ ጸገም ከተካፍለኒ፣ እንተስ እተካፍላ መሓዛ ወይ ዲያሪ ስለ ዘይነበራ ናብቲ ዝነበርክዎ ኮፍ መበሊ መጸት። ኣነ እውን ፍኹስ ንኽብላን ከም ዝተገደስኩላ ንኸርእያን ብዓይኒ ሕውነት እንዳጠመትኩ ገለ ክሳብ ተውጽእ ተጸበኽዋ። ስኒት ሓፍተይ፣ ኣነ ብምንታይ ከም ትጅምረለይ ዝጠፍኣ ክትመስል፣ ንመታልሓ ብኽልተ እዳዋ ደጊፋ ምሳይ ከላ ናብ ርሑቕ ዝተዓዝረት መሰለት። ትርኢት ገጻን ስምዒታን ቀሊል ዘይኮነ ጸገም ከም ዝነበራ ኣርእየኒ እዩ። እቲ ኣብ መንጎና ዝነገሰ ጽምዋ ንዓይ እውን ምስ ገዛእ ነብሰይ ምጉት ንኸልዕል እዩ ቀሲቡኒ። ነዛ ኣብ ትምህርቲ ዓለምን ኣብ ንእስነት ዕድመን ዘላ ጓል ሄዋን ከመይ ዝበለ ጸገም ከጋጥማ ይኽእል? ብቐሊሉ ክፍታሕ ኣብ ዝኽእል ነገር ዶ ትጭነቕ ትህሉ? ገለ ነገር ኣሚታ ትም ምባላ ንዓይ እውን ኣንጠልጢሉኒ። ብውሽጠይ ግን እምህለል ነይረ። ጸገማ ብኣይ ክፍታሕ ዝኽእል ምእንቲ ክኾነለይ። ስኒት ሓብተይ፣ ኣነ ንእስነት ኣታሊሉኒ ኣብ ዘይዕድመይ ብዙሕ ሕጂ ዘጣዕሰና ነገራት ፈጺመ። ሽዑ እቲ ዝገብሮ ዝነበርኩ ነገራት ግዝያዊ ዕግበት ይረኽበሉ እንተነበርኩ እኳ፣ ተመሊሱ ግን ጎዳእየ እዩ ኮይኑ። ኣብቲ ኮፍ ኢልና ዝነበርናሉ ሰደቓ ተደጊፋ፣ ነቲ ድሮ ብመሽረብ የዒንታ ክፈስስ ዝቀዳደም ዝመስል ዝነበረ ንብዓት ክትዓግት፣ የእዳዋ ናብ የዒንታ ለኣኸተን። ኣብ መት ዘረባኣ ኣቓልቦይ ስሒቡ ብምንባሩ፣ ንትሕዝቶ እቲ ዛንታ እምበር ምንቅስቓሳ ከስተብህል ኣይመረጽኩን። በቲ ተርባጽ ዝሓደሮ መንፈሰይ፣ "ሕራይ ቀጽሊ" ብምባል ብየማናይ ኢደይ ኣመልከትኩላ። ጌና ኣብ ሃይስኩል ከለኹ እዚ ፍቕሪ ዶ ገለ ዝብልዎ ኣእትየዮ። ኣዘራርባኣ ንፍቕሪ ንሓዋሩ ዝተጸየነቶ እዩ መሲልዋ። ሽዑ ንምንታይ ብዘየገድስ ህይወት ፍቕሪ ዝፈጥረለይ ዝነበረ ባህታ ደረት ኣይነበሮን። ዕላለይን መንፈሰይን ኩሉ ፍቕርን ኣፍቀርትን እዩ ነይሩ። ሎሚ ብሳዋ ኮይነ ክሪኦ ከሎ ግን ዓሻ ዝነበርኩ ኮይኑ ይስምዓኒ። ጣዕሳ ኣብ ገጻ ተነበበ። ውዑይ ዋሕዚ ንብዓታ ኣብቲ ብሩህ ገጻ ግን ከኣ ጸሓይ ዝቐምሰሎ ዝመስል ምዕጉርታ ይዛሪ። ጌና ከይነገረትኒ እንከላ ልበይ ክስበር ተፈለጠኒ። ኣብ ንእስነታ ክሳብ ክንድኡ ምጉሃያን ምጥዓሳን እንዳሰላሰልኩ ደንገጽኩላ። ከምቲ ወትሩ መምህር ቅድሚ ምእታዉ ዝሰፍን ውዕውዕ ኩነት፣ ክፍልና ብዋዕዋዕታን ሰሓቕን ተመሊኡ ነበረ። ንዓይን ንፌሩዝን ግና ኣመና ዝተፈለየ ሃዋህው እዩ ኣጽሊሉና። ናይ ክፍልና ውዕውዕ ሃዋህው እውን ኣይጸለወናን። ፌሩዝ ካልኦት ተምሃሮ ከይሰምዕዋ ግዲ ትስከፍ ነይራ፣ ጸጸኒሓ ቅልባዕባዕ ምባል ኣይገደፈትን። ንኽትቕጽለለይ ተረቢጸ እኳ እንተነበርኩ፣ ንጓሂና ብንብዓት ክሳብ እነስተንፍሶ ወላ ሓንቲ ኣይተዛረብኩን። ኣይጸንሐትን፣ ንብዓታ እናደረዘት፣ "ፍቕሪ እንታይ ምዃኑ ዶ ክትነግርኒ? ንምንታይ ኢና ኸነፍቅር?" ዝተኾልፈ ዛንታኣ ክትቅጽል እናተጸበኹ፣ ድቦላ ሕቶ ደርብያ ግር ኣበለኒ። ክምልሰላ ስለ ዘለኒ ግን ክፍትን ወሰንኩ። ፍቕሪ ደኣ እሞ መድረኽ ፈታውን ተፈታውን ዘይኮነስ፣ ክልቴኻ ብሓደ ልቢ ክትፋቶ ከለኻ እዩ። እንተ እቲ ንምንታይ ትብል ሕቶ ግን ክብድ ትብል እያ። ኣብዛ ዓለም ውሑዳት ሚእታዊት ደኣ ኮይንና እምበር፣ ንስለ ብሓባር ምንባር፣ ንስለ መፈጸሚ ሓዳር፣ ንስለ ቀጻልነት ህይወት ኢና ንፍቅር። ኣብ መንጎ ግን ዘረባይ ከይወዳእኹ፣ ኣነ ግን እዚ ኩሉ ይውክለኒ እዩ። ብነድሪ ተዛረበት። ንስለ ምፍቃር ኢለ እየ ኣፍቂረ። ኣስፊሐ ክሓስብ ኣይከኣልኩን። እዚ ከይኣክል ድማ ወዲ ሰብ ለኪመ። ዘረባ ኣይነጸረለይን። ኣቢላ ኣቢላ ንነብሳ ትወቅስ ምንባራ ግን ኣይሰሓትክዎን። ስምዒታ ካብ ገጻ ከንብብ ፈተንኩ። ፌሩዝ፣ እንታይ ማለትኪ እዩ ወዲ ሰብ ለኪመ? ለኪመ ትብል ቃል ከቢዳትኒ ዓይኒ ዓይና ጠመትክዋ። ስኒት ሓፍተይ፣ ከምቲ ዝበልኩኺ እዩ። ኣነ ናይ ልቢ ኣፍቃሪ ዝበሃል ኣይነበረንን። እዚ ክብለኪ ግን ንዋላ ሓደ ሰብ ከይትነግሪ። ልባ ኣውዲቓ ከተዕልለኒ ከም ዘይጸንሐት፣ ንዝርዝር እቲ ዛንታኣ ብዓይኒ ጥርጣረ ጠመተትኒ። እመንኒ ፌሩዘይ፣ ምስጢርኪ ዘጋውሕ መዓስ በሃም ኮይነ። ሓንትስ ምስ ኣካፈልክኒ ብቕዕቲ ይግበረኒ። በታ ናይ ወትሩ ማሕላኣ ብእውነት ኢለ መሓልኩላ። ኣብቲ ግዜ እቲ ብልቢ ደንጊጻትኒ፣ ጸግዒ ክኾናን ዘይክኾናን ምስ ሕልናኣ ኣብ ምጉት ኣትያ ከም ዝነበረት ክበርሃለይ ጀሚሩ። ስኒት ሓፍተይ፣ ከምቲ ዝበልኩኺ ኣቐዲመ ናይ ልቢ ዝበሃል ኣፍቃሪ ኣስተማቒረ ኣይፈልጥን እየ። ናብዚ ናብ ሳዋ ክመጽእ ከለኹ ግን ምስ ሓደ ሓዋኒ መሓዛይ ቃል ኣትየ ዝመጻእኩሉ ፍቕሪ ነይሩኒ። ግን ኣብ ኣስመራ ከለና ንኸይንጠላለም ምሒልና ኢና መጺና። ግዳ ሓቂ ናይ ልበይ እየ ፈትየዮ። ክሳብ ሕጂ እውን ይፈትዎ እየ። ንሱ እውን ካባይ ብዘይፍለ ብልቢ እዩ ዝኣምነንን ዘኽብረንን ነይሩ። ናብቲ ቀንዲ ነጥቢ ኣተኲራ ክትነግረኒ ተረበጽኩ። ነይሩ ምባላ ኣብዚ ሕጂ እዋን ኣበይ ከም ዘሎ ምኽንያት መፈላለይኦም ክትነግረኒ ኣዝየ ሃሪፈ። ብተደጋጋሚ ናብ ውሽጣ ብምጥሓል እቲ ጉዳይ ከቢድ ምዃኑ ተገንዘብኩ። ክሳብ ባዕላ ትመልሰኒ ድማ ብዙሓት ሓሳባት ኣሰላሰልኩ። ኣብ ህይወት ኣመለኻኽታይ ቀይረ። ንምንታይ ይነብር ምህላወይ ተረዲኡኒ። ካብታ ኣትያቶ ዝጸንሐት መዓሙቕ ሓሳባት ተመሊሳ ከተስቆርቁር ጀመረት። መንፈሰይ ተረቢሹ። ብፍላይ ኣብ ትምህርቲ ዝነበረኒ ተገዳስነት ብሰንኪ ፍቕርን ማሕለኻታቱን ከም ዝዛሕተልኩ ምስ ተሰወጠኒ ብዘይፍላጥ ንኣሮን በዲለዮ። ኣሮን? ኣሮን ማለት? እወ፣ ኣሮን ሓዋኒ መሓዛይ፣ ማለት ኣፍቃሪየይ ዝነበረ። ካብ ክቱር ተርባጽ ብሕቶ መልክዕ ሓተትክዋ። እንታይነተይን መምጽኤይን ዕላማይን ፈሊጠ፣ ሳዋ ብዙሕ ምሂራትኒ። ኣብዛ ሓጻር ናይ ምንባር ግዜና ከመይ ጌርና ከም ንዕወት ብግዝያዊ ደስታ ስጋና እትጠልቦ ናይ ንእስነት ዳንኬራ ከነስተማቕር ጸኒሕና። ድሒሩ ግን ኣሮን መሰታይ ምዃኑ ብልቢ እኳ እንተተፋቐርና፣ ህላውነተይ ከውሕሶ ዝኽእል ብዕድመ ዘይበሰለ ብምዃኑ ክገድፎ ወሲነ። ካልኣይ ነገር፣ ኣብዛ ሓጻር ህሞት ከመይ ገይረ ማትሪክ ክዕወት መታን ክሓስብ ቀጻልነት ዘይብሉ ፍቕሪ ከሳሲ መረጽኩን። ስለዚ ድማ እየ ናይዚ ኩሉ ድምር ንኣሮን መሓዙት ንኹን ክብሎ ዘድፈረኒ። እንታይ ከም ዝምልሰላ ክሓስብ እንዳዓነነኹ ከለኹ፣ ኣሮን ግን ኣይተረድኣንን። እቲ ናይ ጥልመት ባሕሪ ሓንቢሱሉ ስለ ዝፈልጥ፣ ምስ ናይ ማሕላ ጉዕዞና ተደማሚሩ ክጻወር ኣይከኣለን። ናይ ሽጋራ ውሉፍ ኮይኑ ከይኣክል፣ ንዓይ ከም ገበነኛ ዘቑጸረኒ ጉዳይ ክፍጽም ከም ዝፈተነ ሰሚዐ። ጸረር ክብል ዝጸንሐ ንብዓታ ብወግዒ ፈሰሰ። እታ ሓንቲ እንኮን መሓዛይ ኣብ ልዕለይ ግጉይ ርድኢት ኣሕዲራ፣ ቀቢጻ ተስፋ ኮይና። ንብዓታ ክልተ ሞት ከድምጽ ከሎ፣ ኣባይ ዝነበረ ስምዒት ምግንዛቡ ኣየጸገመን። ንብዓት ስዒርኒ ማዕረ ማዕሪኣ ነባዕኹ። ደንጎጽኩላ እውን። እንታይ ትብለኒ ከም ዝነበረት ኣመት እንተዘይኮይኑ ኣይነጸረለይን። ኣሮን መን ምዃኑን ኣበይ ከም ዘሎን እውን ኣይፈለጥኩን። መልሓሳ ብምራቕ ናይ ኣፋ ተቖሊፉ ልኽት ኢላ ጠመተትኒ። ድሒራ ብሕንቕንቕ ዘውጽኣቶ ቃል ግን ነፍሰ ስጋይ ከም ዝግፈፍ እዩ ገይሩኒ። ኣሮን ኣስፊሑ ንዝሓስብ ንህይወቱ ኣብ ሓደጋ ዘእቱ ነገር እዩ ፈጺሙ። ወትሩ ኣብ ህይወተይ ሕርኽርኽ ዝብለኒ ዛንታ ሰሪሑ። ደቂ ሰባት ብሰንኪ ካልኦት ሰባት ጉዳይ ክንከውን ከለና፣ ዝያዳ እቲ ባዕልና ንፍጽሞ ጌጋ ከም እንቕንዞን ከም እንሓስብን ዘርኣየትኒ ፌሩዝ፣ ኣብ ህይወታ ዓቢ ሃጓፍ ከም ዘጋጠማ ተሰወጠኒ። ናይ ገዛእ ርእሳ ምርጫ ብምኽታላ፣ ካብ መሓዛኣ ምንጻልን ንነብሳ ከም ገበነኛ ምቑጻራን፣ ኣብ ምንቲ ምንታይ? ኢለ ኣብ ክንዳኣ ኮይነ ንነብሰይ ሓተትክዋ። ክብላ ዘለኒ ነገራት ንኸሰላስል፣ ንርእሰይ ብኣእዳወይ ደጊፈ ትም ስለ ዝበልኩ፣ "ኢሂ ስኒት፣ ውሳነይ ቅኑዕ ኣይነበረን ምሽ? ካልእ ሰብ ኮይነ ተቐይረ?" ኣተኲራ ብምጥማት ኣብ ልዕሊኣ ዝተሰምዓኒ ስምዒት ክትፍትሽ ሃቀነት። ጌና ኣብ ምስልሳል እየ ዝነበርኩ። ተደፊኣ እንዳተነኽነኸት ንነብሳ ረገመት። "ኖ፣ ኖ፣ ኖ፣ ኖ። ፌሩዝ፣ ንስኺ ወላ ሓንቲ በደል ኣይበደልክን። መሓልፎ ከም መሓዙት ንኹን ምባልኪ ኣስፊሑ ንኽሓስብ ባብ ዝኸፈትኪ ኢኺ ነይርኪ።" ገና ዘረባይ ከይወዳእኹ፣ "ከመይ ኢሉ? ሕሰብዮ እሞ ስኒት፣ ኣብ ወልፍታት ምስ ተጸምደት ሒዛ፣ ዝመሓልክዮ ማሕላ ረሲዕኺ፣ ኣነ ስጋ ማማ ገለ ነገር ከም ዝገብር ብሰንክኺ ምዃኑ እዩ" ዝበለትኒ መሓዛይ፣ ሕጂ ድማ ወላዲቱ ረኺባቶ ዘላ ደራዕ። ሕሰብዮ እሞ። ዕላልና ከይዛዘምና፣ እቲ ወትሩ ብዛንታ ምጅማር ዝፈቱ ናይ እንግሊሽ መምህርና ህሩግ በለ። ከም ኣመሉ ድማ ናይ ሓደ ሕያዋይ ንጉስን ኣማኻሪኡን ዛንታ ድሕሪ ምንጋር፣ "ሕጂ እቲ ጌጋ ናይ መን እዩ?" በለና። ፌሩዝ ድማ ካብዛ ኣፋ ትቕብል ኣቢላ፣ "ናተይ" በለቶ። ክፍልና ብሰሓቕ ክትምላእ እንከላ፣ ፌሩዝ ብሕፍረት ኣብ ኣጽፋራ ክትኣቱ ደለየት።